لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. كبرات تخاتلتي مدبنا أبز مبل 4 تاريخ هيوت نبينا محمد صلى الله عليه وسلم. إذن سعبق عندي أرستات حزنا لكم قريبنا لنا. وفري ذات الرقاع مبل شواعي عمت هجرة استخايدة بحونا عبد السلام كقربلنا يو أبزي كنات زي كاب زقات ومقجتات نزوم زسعبو بمتكاس حونا أدهم زرزر كقربلنا يو عمرة القضاء بحونا أبو هشام مؤتى بحونا أول خير قسقاس سراويتن أب معان استقبر ميت كم أون سراويت مسلمين نب سلايت قعزبل بحونا عبد الواسع تلوى ناي توخينات كمي كم زنبر زرزر زحبر دماء بحونا شفاء كقربلنا يو سناي مكتت الله. ካልኦት ወፍርታት ወፍሪ ذات الرقيع شوعي عمد هجرة نبي صلى الله عليه وسلم نكلت عبيتي كنفتات أحزاب مستقطات أري نتوم سالساي وغن نايتي سلساوي كيدان زغمو بدو أعراب كأدب من كسقاساتو جمري توم بدو أعراب كاب نجد ناتبقسو لمود نايراسيا كتران زمتن تكباراتهم يفتسمو نبرو نساتهم ذي كم أيهوداويان وي أب مكاد نبر هزبي أب تمتم برخاتات من باريفتو فحفح زبالة نقطاتات انت ذي كوينو فلوت بوتا يبلو من بمنترزي نعاتهم نمكو تتصار كونه أنصارهم ناي مكل خال سقومتات موساد أزيو أشقاريو يخون دامبر النبي صلى الله عليه وسلم نتيباتهم زفتر شجرات نحن سابن حوارن مفتاح تلعله نزشو توزي نمو قعد ما مسلمين نابزي وسان وفري كبقسو عززه إذن هنا كاب قبيلة قطفان بنو محاربن بنو سعلبن نمسلمين نمتقع سراويت كم زأخاخبو تسمعه ملختنيا الله صلى الله عليه وسلم 400 ويشو 100 صحابة حزو ناب نجد وفره أبز وفرزي أب مدينة توكيلو زترفة أبو ذر رضي الله عنه كالق من قدما عثمان بن عفان رضي الله عنه مخانو يتكس مسلمين تقالستي نخاله تباهيلو زفلت بوتاك سعد زبطحو ناب حمبرت مدري نجد سنتيقم أتو مسبدو أعراب قبيلة قطفان دما فت نفت تقاتمو انتو خونه اتوم بدو مسلمين عرقي كقبرو سلستسامامعو زخونه كينات اي تخايدن ابتا معالتتيا نبي صلى الله عليه وسلم نسعبتو مريحو صلاة الخوف ويسجدت سقعت ويسجدت فرهي كم سجدو يفلت البخاري نأبو موسى الأشعري رضي الله عنه بمتقاس أبزم حلاله في حديث شدشت سبات كوينا مسم الأختنيا الله صلى الله عليه وسلم وفرنا حدا جمل ترايس لزنبرنا ببحدا إنا تبارارنا نوتح نبرنا اتقعزو نويح بمنبارو أقارنا قسلة ناتيمو أمناس لزو قسلة صفري وطئ نقسلتاتنا خاء برقعك عجركي جيرنا تمتمنايو ازو فرز خاء ذات الرقيع تباهلو تتصوعه الرقيع تباتات إسو بتقطق زبالة جركي مالتيو
جابر رضي الله عنه أبزترخو قال حديث دما كم ذيبل أب وفري ذات الرقيع أب من قدينا توعزنا أب حانت قوصلي زبزح قربتحنا برتوع صحاي سلازنبره ملختنيا الله صلى الله عليه وسلم انتي كعرف الله قدفنا يا نبي صلى الله عليه وسلم كاب قملو مسورده اتوم سبات زوصلولو اقراب كناديو ابتي كبابي فحبلو ملختنيا الله صلى الله عليه وسلم سيفو اب چنفرنايتا انطلطيلو كم أبله أبزغزيزي حدا بدو عرب نابتا زنبرا قرب متيو نتاسيف بموراد كاب سفرا مزيزو أوصا ملختنيا الله صلى الله عليه وسلم كاب دقاسو تبرابيرو انترأي سيفو زملح بدو أب كدمئو تغتيرو صنحو اتبدو نتاسيفو أب إيدو حيزو نعايت فرهن دو بولو نبي صلى الله عليه وسلم كأم أي فالن إلو ملسة اتبدو كتسيلو من يحجي كاباي زدحنكا بلو ملختني الله صلى الله عليه وسلم الله بمبال ملسلو أبي عوانة رضي الله عنه عبزم حلالفو خال حديث كم ذيبل شعو تاسيف كاب إيد تبدو مولقا ودقتمو نبي صلى الله عليه وسلم حزا شعو نقالات نايت بدو بمدقام نعخاخه من يكاباي زدحنكا حجي بلو تخنتات بقصبت استغيرو بدو بفرهي توحيتو بلوت لواه تحاز سيف قداهنا اللي كبل تمحت أنا ملختنيا الله صلى الله عليه وسلم بحدا الله كأمنن نملختنيا نتو كقبلن حتتو اتبدو دما نعخا نخيك قالسن مستوم نعخا زقالسو كي تحقاقزن قال كأتولكا كبل ملسه نبي صلى الله عليه وسلم نتعلقو ناب حزبو مستملسه كاب كله حزب زبلت حياواي سب كم درأيه مسكر اللوم أبزو كينات زي حانتي استمارخت سبيتي مستسراويت نبرد سب آيا دم مسلمين كيف سسخم زيدك السلز محله مشت نام معسكر مسلمين سليخو أتوه عباد بن بشرن عمار بن ياسرن الله يرضي لهم نتسراويت كحلو زبعنياتات كوينهم وطيم نبرو اتسب اي قستو انتصاصيرو ناب عباد ورورا عباد رضي الله عنه ابسلات سجدت سلازنبره نتافلاصا اوصيو سجدتو قصله اتسب اي كلتا غزي كوان توغو نسغنا سجدتو اي قارصن سلام تاغيرو سجدتو مزازمه نبصايو عمار بن ياسر حبرو عمار رضي الله عنه ازيو حرقو سبحان الله نمنتاي زي تحبرني بلو عباد بن بشر رضي الله عنه وترو كذكر زنبر عدنا قمل سحبو اب سجدتي حانتناي قدس قرآن سورة أقر سلزنبركو خلفا أي فتخن أب وفري ذات الرقيع زترخ بعوت أبلع البدو أعراب عبيد سلوى أحدره بتكباراتهم نزخف سعبينات كي قالعو أمنا فره سلزخونه نحيلو من ناي مقبار عقمتاتو من بمقمقام مستي أب مدينة زتعزنبره حيل مسلمين كي راتسموت انقاقتات أزوترو كابز حالفهم كأ مستي نابربحا مسلمين دزازوه جئو بوليتيكاوي كونتات تواهدهم كخدو ترائيو قليهم دما إسلام كم امنتهم بمقبال أب محرار مكان وقو حنين إجامهم بمبركات كابتسترخ بمركو قدؤهم تمغلو بزو فرزي اتي بقبيلاتات قطفان زقوم سالسايكن في نايت سلساوي كدان تحمششه نبي صلى الله عليه وسلم أور حشوال نايشاو عي عمت هجرة كابتي كنات تملسه كاون دحر تتأنصر إسلام زتمسرته كيدان أحزاب أبتحت قطصر سلازاتوه سلام رقعتن أبتزوبا سفنه مسلمين نخلو كنتات بنقحات الناتخاتاتلو أبزن أبتن زفترو بوليتيكاوي زي ممزانات قلتوف ملسة قبري إنهابو مخاد جمرو
ኣብዚ ኩነት እዚ ካብ ዘጋጥሙ ግጭታት ነዞም ዝስዕቡ ምጥቃስ ይከኣል። ሓደ ነተኽታኺ ባህርያት ኢብን አልሙለዊሕ ንምዕጋት ኣብ ወርሒ ሰፈር ወይ ረቢዕ ልአወል 7 ዓመተ ሂጅራ ቃሊብ ኢብን ዓብዱላህ አለይቲ ረዲየላሁ አንሁ ዝመርሖ ቦጦለኒ ናብኣቶም ወፈረ። ሰራዊት ሙስሊሚን ንሓያለ ወተሃደራት ጸላኢ ቀቲሎምን ብዙሕ ምርኮ ማሪኾምን ተመልሱ። ድሕሪ እቲ ፍጻሜ ሓሽከት ሰራዊት ደድሕሪኦም ብምስዓብ ክድምስሶም እኳ እንተፀዓረ ኣብቲ መዓልቲ ዝሃረመ ዝናብ ብዝፈጠሮ ዕለቕለቕ መንገዲ ስለ ዝዓፀወ ሙስሊሚን ጸላእቶም ከይርከብዎም ብሰላም ናብ ቦትኦም ተመልሱ። 2 ፍጻሜ ሑስማ ኣብ ወርሒ ጅማዱ ታኒ 7 ዓመተ ሂጅራ ኣጋጢሙ። 3 ኣብ ወርሒ ሻዕባን 7 ዓመተ ሂጅራ ዑመር ብን ልኸጣብ ረዲየላሁ አንሁ ንህዝቢ ሃዋዚን ንምእዳብ 30 ወተሃደራት ሒዙ ቱርባህ ናብ ዝበሃል ሰፈሮም ወፈረ። ንሳቶም ግን እቲ ወረ ስለ ዝበፅሖም ኣቐዲሞም ሃደሙ። 4 ወፍሪ በሽር እብኒ ሰዓድ አልአንሳሪ ረዲየላሁ አንሁ ኣብ ወርሒ ሻዕባን 7 ዓመተ ሂጅራ 30 ተቐለስቲ ሒዙ ኣብ ከባቢ ፈደግ ናብ ዝርከቡ በኒ ሙራህ ወፈረ። ኣብ ልዕሊ ጸላኢ ከቢድ ክሳራታት ብምውራድ ሓያለ ኣግማልን ኣሓን ማሪኹ ተመልሰ። እንተኾነ ናብ መዲና እናተመልሱ ጸላኢ ንሓይልታቱ ወዳዲቡ ብምሸት ሃንደበታዊ መጥቃዕቲ ብምፍናው ቀስትታት ኣዝነበሎም። ብዘይካ በሽር ረዲየላሁ አንሁ ኩሎም ሙስሊሚን ኣብኡ ተሰውኡ። በሽር ቁስለታቱ ክሳብ ዝሓውየሉ ምስ ኣይሁዳውያን ድሕሪ ምጽናሕ ናብ መዲና ተመልሰ። 5 ኣብ ወርሒ ረመዳን 7 ዓመተ ሂጅራ ቃሊብ ኢብን ዓብዱላህ አለይቲ 130 ተቐለስቲ ዝሓዘት ቦጦለኒ ሒዙ ኣብ ልዕሊ በኒ ዕዋልን በኒ ዓብድ በኒ ተዕለባን መጥቃዕቲ ፈነወ። ንላዕለዎት ሓለፍቶም ቀንፂሎም ንኣሓታቶምን ኣግማላቶምን ማርኹ። ኣብዚ ወፍሪ እዚ ኡሳማ ኢብኒ ዘይድ ረዲየላሁ አንሁ ንነሂቅ ኢብን ሚርዳስ ቀንጸሎ። ወላ እኳ ነሂቅ ኢብን ሚርዳስ ላኢላሃ ኢላላህ ወይ ብዘይካ ሓደ ኣላህ ኣምልኾት ዝግብኦ ኣምላኽ የለን ኢሉ እንተመስከረ ኣሚኑ ዘይኮነ ተስገዲዱ ዘውፅኦ ቃል እዩ ኢሉ ስለ ዝሓስብ እዩ ነቲ ስጉምቲ ዝወሰደ። እዚ ጉዳይ እዚ ንመልእኽተኒ ኣላህ ሰለላሁ ዐለይሂ ወሰለም ዝተሓበሮ ንኡሳማ ፀዊዑ ድሕሪ ምእማኑ እቲ ቐትሎስ ሓቁ ወይ ሓስዩ ምዃኑ ንልቡ ከፊትካ ዘረጋገጽካዮ ጉዳይ ኣለካ ድዩ ብምባል ተቃውሞ ገለጸሉ። 6 ኣሲር ወይ በሽር ኢብን ሪዛም ንመሳርዓት በኒ غጥፋን ኣለዓዒሉ ንሙስሊሚን ከጥቅዕ ይዳሎ ከም ዘሎ ተሰምዐ። ነዚ መጥቃዕቲ እዚ ብኣግኡ ንምፍሻል ዓብዱላህ ኢብኒ ረዋሕ ረዲየላሁ አንሁ ን30 ፈረሰኛታት መሪሑ ናብ ኸይበር ወፈረ። ነቢ ሰለላሁ ዐለይሂ ወሰለም ገዛኢ ኸይበር ገይሩ ክሽይሞ ከም ዝኽእል ብምእማት ምስኣቶም ናብ መዲና ክኸይድ ኣእመንዎ። ንሱም ብጾቱን በቲ ሓሳብ ተሰማሚዖም ናብ መዲና ንምብጻሕ ጉዕዞ ጀመሩ። ይኹን ደኣ እምበር ኣብ መንገዲ ኣብ መንጎ ክልቲኦም ወገናት ሓያል ዘይምርድዳእ ስለ ዝተፈጥረ ኣማሲኡ ናብ ከቢድ ኩናት ተቐየረ። ኣሲርን 30 ብጾቱን ድማ ኣብቲ ውግእ ተቐትሉ። 7 ኣብ ወርሒ ሸዋል ን7 ዓመተ ሂጅራ በሽር ኢብን ሰዓድ አልአንሳሪ ረዲየላሁ አንሁ 300 ሰራዊት ሒዙ ናብ የመንን ምድሪ ጀባርን ወፈረ። ጀባር ምድሪ ቀቢላ غطፋን ወይ ምድሪ ቀቢላታት ፈዛራህን ዑዝራህን ምዃኑ ይጥቀስ። ኣብዚ ቦታ እዚ ኣመና ብዙሕ ሰራዊት ካሕድያን ንወሰናስን መዲና ንምጥቃዕ ከም ዝተኣከበ ተፈልጠ። በሽርን ሰራዊቱን ብለይቲ እናገስገሱን ብቐትሪ እናተሓብኡን ናብ ቦታ ጸላኢ በጽሑ። ሰራዊት ሙስሊሚን ብሃንደበት ህሩግ ምስ በሎም እቶም ካሕድያን ተበታቲኖም ሃደሙ። ብዙሕ ምርኮ ኣብ ኢድ ሙስሊሚን ክኣቱ እንከሎ 2 ሰባት ድማ ተማርኹ። እቶም 2 ምሩኻት ኣብ መዲና ምስ ኣተዉ ኢስላም ከም ዝተቐበሉ እውን ይፍለጥ። 8 ኣብ 7 ዓመተ ሂጅራ ቅድሚቲ ብምፍርራድ ዝተገበረ ዑምራህ ወይ ዑምረቱል ቀዳእ ጁሻም ኢብን መዓውያህ ዝተባሃለ ሰብ ናብ ቀባህ ተባሂሉ ዝጽዋዕ ቦታ ብምምጻእ ህዝቢ ገይስ ኣንጻር ሙስሊሚን ክቃለሱ ንምውዳብ ተንቀሳቐሰ። መልእኽተኛ አላህ ሰለላሁ ዐለይሂ ወሰለም ነቲ ጉዳይ ንምርግጋጽ ንኣቡ ሓድረድ ረዲየላሁ አንሁ ምስ 2 ወተሃደራት ናብቲ ቦታ ለኣኾ። ኣቡ ሓድረድ ረዲየላሁ አንሁ ውልቃዊ ብልሑ ተጠቂሙ ነቲ ዝተኣከበ ጸላኢ ሰዕሮ። ጸላኢ ኣዝዮም ብዙሓት ኣሓራሒሑ ስለ ዝሃደመ ኣብ ትሕቲ ምርኮ ሙስሊሚን ኣተዋ። ዑምራ አልቀዳእ ዑምረቱል ቀዳእ ኣብ ጥቓ ምዝዛም 7 ዓመተ ሂጅራ ማለት ወርሒ ዙልቃዕዳ ክኣቱ ምስ ቀረበ መልእኽተኛ አላህ
صلى الله عليه وسلم كلهم ሰዓብቱ ብሓፈሻ እቶም ኣብ ውዕል ሰላም አልሑደይቢያ ዝተሳተፉ ድማ ብፍላይ ዑምራ ንኡስ ሓጅ ንምግባር ክዳለዉ ኣዘዘ። መልእኽተኛ አላህ ሰለላሁ ዐለይሂ ወሰለም ንዑወይፍ ቢን አልአድበጥ አደይለሚ ረዲየላሁ አንሁ ወይ ኣብ ካልእ ምንጭታት ከም ዝጥቀስ ንኣቡ ርሁም አልቂፋሪ ረዲየላሁ አንሁ ንመዲና ከም መሓድር ወኪሉ ናብ መካ ተበገሰ። ደቂ ኣንስትዮን ቆልዑን ከይጸብጸብና 2,000 ሰብኡት ናብቲ ኣብ መካ ዝርከብ ቅዱስ ስፍራ ክበጽሑ ክብገሱ ከለዉ ሱስ ኣግማል ድማ ንመስዋዕቲ ክቐርባ ተዳለዋ። ቁረይሻውያን ዝኣተዉ ውዕል ሰላም አልሑደይቢያ ንምፍራስ ጥልመት ክፍጽሙ ስለ ዝኽእሉ ሙስሊሚን ዕጥቅታቶም ምስኦም ተማልኡ። የግዳስ ካልእ ተጻብኦ ከይቅስቅስ ካብ መካ 8 ማይልስ ወይ 12.8 ኪሎ ሜትር ብምርሓቕ ምስ 200 ኣባላቶም ኣቐመጥዎ። ከም ልማድ ተጓዓዝቲ ኣብ ሰፈሩ ዝኣተወ ሰይፋቶም ሒዞም ናብታ ቅድስቲ ከተማ ኣተዉ። ነቢይ ሰለላሁ ዐለይሂ ወሰለም ኣብ አልቀስዋ ገመሉ ተወጢሑ እናመርሖም ብምሉእ ኣድህቦኦም ንዑ እናተኸታተሉ ብናይ ሓባር ድምፂ ኦ አላህ እንሆ ንኣገልግሎትካ መጻኹ ለበይክ አላሁመ ለበይክ ኢሎም እናጨርሑ ኣተዉ። ቁረይሻውያን ናብቶም ኣብ ጥቓ ኣልካዕባ ዝርከቡ ኩርባታት ዝተኸልዎም ድካውንቶም ብምኻድ ንሙስሊሚን ከማዕድኡ ተረኣዩ። ሙስሊሚን በንጻሩ በቲ ነቢይ ሰለላሁ ዐለይሂ ወሰለም ዝሃቦ ምዕዶ ብጽፈትን ብልዑል ወንን ኣብ ዙርያ አልካዕባ ክዞሩ ክጥውፉ ጀመሩ። ቁረይሻውያን ተረፍ ዓቕሊ ጽበቶም ሙስሊሚን ኣብ የስሪብ መዲና ብዝሓዞም ሕማም ዓሶ ተዳኺሞም እዮም ዘለዉ ዝብል ኣጉል ወረታት ስለ ዝነዝሑ ነቢይ ሰለላሁ ዐለይሂ ወሰለም ወትሩ ድሉላትን ጽኑዓትን ምዃኖም ብግብሪ ከመስክሩ መኸሮም። ከም ኣርኣይኡ እተን ቀዳሞት 3 ዙረት እናጐየዩ ክፍጽምወን ኣብተን ዝተረፋ ኸኣ ክስጉሙ ተኣዘዙ። እቶም ኣብ ልዕሊ እምባ ቁዐይቂዓን ተወጢሖም ነቲ ኩነታት ዝዕዘቡ ዝነበሩ ቁረይሽ ብልዑል ፍናንን ሓይሊ ተወፋይነትን ሙስሊሚን ኣመና ተደነቑ። ልሳኖም ተለኺቱን ተዓዚሞምን ካብ ምምዕዳው ሓሊፎም ኣፎም ክኸፍቱ እውን ኣይከኣሉን። በቲ ኩነታት ልዑል ተምስጦ ዝሓደሮ ዓብዱላህ ቢን ረዋሓ ረዲየላሁ አንሁ ኣብ ቅድሚ ነቢይ ሰለላሁ ዐለይሂ ወሰለም ቀሪቡ ኣባይቲ ግጥሚ ክደግም ጀመረ። ዑመር ረዲየላሁ አንሁ ኸኣ ኦ እብኒ ረዋሓ ኣብ ቅድሚ መልእኽተኛ አላህን ኣብዚ ቅዱስ ቦታን ግጥሚ ክትገጥም በሎ። ነቢይ ሰለላሁ ዐለይሂ ወሰለም ድማ ተቕብል ኣቢሉ ኦ ዑመር ግደፎ እቲ ዝብሎ ዘሎ ልዕሊ ረሽራሽ ፍላጻ ይውንጨፎም እዩ ዘሎ በሎ። ከምቲ ልሙድ ወግዒ ናብ እምባታት ሰፋን መርዋህን ብዘብዘብ ድሕሪ ምባል ነቢይ ሰለላሁ ዐለይሂ ወሰለም መስዋዕቲ ንምቕራብ ኣብ እምባ መርዋህ ደው በለ። ሙስሊሚን ንዑ ተኸቲሎም ከምቲ ናቱ ገበሩ። ኣርእሶም ድማ ላጸዩ። ዕምሮኦም ገይሮም ምስ ፈጸሙ ነቶም ዕጥቅታት ሙስሊሚን ሒዞም ድሕሪ ዝተረፉ ሙስሊሚን ለኣኹሎም። ንሳቶም እውን ብተመሳሰሊ ወኒ ዕምሮኦም ፈጸሙ። ኣብ ጽባሕ ናይ ራብዒይቲ መዓልቲ ሽማምንቲ ቁረይሽ ንዓሊ ቢን አቢ ጣሊብ ረዲየላሁ አንሁ ብምጽዋዕ እቲ ዝተፈቐደ ግዜ ብምእካሉ ነቢይ ሰለላሁ ዐለይሂ ወሰለም ሰዓብቱ ሒዙ ካብ መካ ክወፅእ ክሕበሮ ነገርዎ። መልእኽተኛ አላህ ሰለላሁ ዐለይሂ ወሰለም ብዝኣተዎ ውዕል መሰረት ብጾቱ ንመካ ገዲፎም ሰሪፍ ናብ ዝተባህለት ቁሸት ክጉዕዙ ኣዘዘ። ኣብኡ ድማ ንሒደት መዓልታት ቀነየ። ኣብዚ ግዜ እዚ ማለት ነቢይ ሰለላሁ ዐለይሂ ወሰለም ዑምራ ንምግባር ናብ መካ ኣብ ዝበጽሓሉ ግዜ ሓወቡ ዓባስ ረዲየላሁ አንሁ ንመይሙና ረዲየላሁ አንሃ ጓል ሓሪት ክምርዖ ሓተቶ። እቲ ጉዳይ ንስድራ ቤታዊ ዝምድና ዘደልድልን ኣብ መካ ምስ ዘለዉ ጸለውቲ ሰባት ንዘሎ ምትእስሳር ዘመሓይሽን ስለ ዝኾነ ነቢይ ሰለላሁ ዐለይሂ ወሰለም ተቐበሎ። እቲ ወግዒ መርዓ ኸኣ ኣብ ሰሪፍ ተፈጸመ። ተረኽቲ ዛንታ ነዛ ዑምራ እዚኣ ብዝተፈላለየ ኣስማት ይጽውዕዋ። ገሊኦም ዑምራ አልቀዳእ ይብልዋ፣ ምኽንያቱ ነቲ ቅድሚ አልሑደይቢያ ክገብርዎ ዝተበገሱ እሞ ዘይገበሮ ዑምራ ንምድጋም ዝተገበረ ስለ ዝኾነ። ዑምራ አልቀዳእ ተባሂሉ ዝጽዋዕ ድሕሪ እቲ ስምምዕ አልመቃዳ ማለት አልሙሳልሓ ስለ ዝሰዓበ እዩ ዝብሉ እውን ኣለዉ። እቲ ዝሰፍሐ ተቐባልነት ዘለዎ ድማ ንሱ እዩ። ብሓፈሻ እዛ ዑምራ እዚኣ አልቀዳእ፣ አልቀዳያህ፣ አልቂሳስን ኣሱልሕን ብዝብል 4 ኣስማት ትፍለጥ። ድሕሪ እቲ ዑምራ ኣንጻርቶም ክእረሙ ዘይከኣሉ በደው ኣዕራብ ሂደት ወተሃደራዊ ስርሒታት ተኻይዱ ነይሩ። እዞም ስዕቡ ገለ ካብኣቶም እዮም። 1 ብኢብኒ አቡል ዓውጃ ረዲየላሁ አንሁ ዝምራሕ 50 ወተሃደራት ዝሓዘ ቦጦሎኒ ናብ ደንበ በኒ ሱለይም ወፊሩ ናብ ኢስላም ክዕድሞም ተለኣከ።
ንሳቶም ኣይንቕበልን ምባል ከይኣኽሎም ከቢድ ኩናት ከፈቱ። ኣብ መንጎ ክልቲኡ ወገናት ድማ ብርቱዕ ውግእ ተኻየደ። ኣብዚ ኩናት እዚ ኢብን አቡልዓውጃ ረዲየላሁ አንሁ ክቆስል ከሎ ክልተ ኣባላት ጸላእ ድማ ተማረኹ። ክልተ ኣብ ወርሒ ሻዕባን 7ይ ዓመተ ሂጅራ በሺር ቢን ሰዓድ አልአንሳሪ ረዲየላሁ አንሁ 30 ተቓለስቲ ሒዙ ናብ ፊደክ ከም ዝወፈረ ኣብ ምላሾም ጸላኢ ብምሸት ኣብ ዝገበሮ መጥቃዕቲ ብዘይካ በሺር ኩሎም እቶም ተቓለስቲ ከም ዝተሰውኡ ኣንቢብና ነይርና። እንሆ ሕንኡ ዝፈደየሉ ግዜ ኣኸለ። ኣብ ወርሒ ሰፈር ናይ 8ይ ዓመተ ሂጅራ ኻሊብ ቢን ዓብዱላህ ረዲየላሁ አንሁ 200 ተቓለስቲ መሪሑ ናብ ፊደክ ተደቕደቐ። ሓያል መጥቃዕቲ ብምፍናው ንዓመፅቲ ደምሲሱ ብርኩት ምርኮ ሒዙ ተመለሰ። 3 በኑ ቁዳዓህ መዛግብ ሙስሊሚን ንምጥቃዕ ሓያለ ወተሃደራት ኣኻኸበት። መልእኽተኛ አላህ ሰለላሁ ዐለይሂ ወሰለም ነዚ ምስ ሰምዐ ብከዓብ ቢን ዑመይር አልአንሳሪ ረዲየላሁ አንሁ ዝምርሑ 15 ተቓለስቲ ለኣኸሎም። ንሳቶም ናብቲ ዝተኣከበ ሰራዊት ብምእታው ኢስላም ክቕበሉ እኳ እንተጸውዖም ጸማም እዝኒ ሃብዎ። ብኡ ኣይተሓጽሩን። ኣብ ልዕሊ ሙስሊሚን ቀስትታቶም ብምውርዋር ብዘይካ ሓደ ንሱ እውን ብኸቢድ ዝቖሰለ ንኹሎም ቀተልዎም። 4 በኒ ሃዋዚን ተጻብኦታት ክትገትእ ኣይከኣለትን። ነቲ ሓደ ድሕሪቲ ሓደ ዝኽሰት ዝነበረ ቅስቃሳታት ንምዕጋስ ሹጃዕ ቢን ወሃብ አልአሰዲ ረዲየላሁ አንሁ 25 ተቓለስቲ ሒዙ ኣብ ወርሒ ረቢዑል ኣወል ናይ 8ይ ዓመተ ሂጅራ ናብኦም ወፈረ። ብዘይ ከቢድ ተቃውሞ ከዓ ኣንበርኮኾም ገለ ምርኮ እውን ተማረኸ። ውግእ ምእታህ እዚ ኩናት እዚ ኣብ ግዜ መልእኽተኛ አላህ ሰለላሁ ዐለይሂ ወሰለም ካብ ዝተኻየዱ ውግኣት እቲ ዝዓበየን ዝሓየለን ነበረ። መቕደምን መፈለምታን ብስራት ምሕራር ናይቶም ኣብ ትሕቲ ክርስቲያን ዝነበሩ ግዝኣታት ኮይኑ ኣብ ወርሒ ጅማዱል ኡላ 8ይ ዓመተ ሂጅራ ወይ ብመንጸሩ መስከረም 629 ዓመተ ልደት ዘጋጠመ እዩ። ሙእታህ ኣብ ዶብ ምድሪ ሻም ዓባይ ሱርያ ዝተደኮነት ገጠር ኮይና ካብ በይቱል መቕደስ እውን ብተዛማዲ ዝቐረበት እያ። ጠንቂ ናይቲ ኩናት መልእኽተኛ አላህ ሰለላሁ ዐለይሂ ወሰለም ንአልሓሪስ ቢን ዑመር አልአዚድ ረዲየላሁ አንሁ ደብዳቤ ሂቡ ናብ ገዛኢ ቡስራ ክበጽሕ ለኣኾ። አልሓሪስ መልእኽቱ ሒዙ እናተጓዕዘ ገዛኢ ምድረ አልበቃእን ናይ ቀረባ መሓዛ ንጉስ ቄሳርን ዝነበረ ሹራሕቢል ቢን ዓምር አልቀሳኒ ኣብ መንገዲ ዓገቶ። አልሓሪስ ረዲየላሁ አንሁ ተኣሲሩ ተወስደሞ ብሹራሕቢል ተቐንጸለ። ኣብቲ እዋን እቲ ንልኡኻትን ተወከልቲ መራሕቲ ሃገራትን ምቕታል ከም ሓደ ዘስካሕክሕ ገበን ይቁጸር ነበረ። ካብኡ ሓሊፉ ኩናት ከም ምእዋጅ እዩ ዝሕሰብ። እቲ ሓበሬታ ምስ በጽሖ መልእኽተኛ አላህ ሰለላሁ ዐለይሂ ወሰለም ኣዝዩ ተቖጥዐ። ኣብ ልዕሊቶም ዓብዪ ጥሕሰት ዝፈጸሙ ኣካላት ስጉምቲ ንምውሳድ ብ3,000 ወታደራት ዝቆመ ዓበይቲ ሰራዊት ኣኽቲቱ ንሰሜን ሰደደ። ብዘይካ ኣብ ኩናት ኣሕዛብ ክንድኡ ዝኣክል ብዝሒ ዘለዎ ሰራዊት ሙስሊሚን ክሳዕ ሽዑ ተመዲቡ ኣይፈልጥን። ኣዘዝቲ ሰራዊትን ዝተዋህቦም ለበዋን ዘይድ ቢን ሓሪስ ረዲየላሁ አንሁ ከም ቀዳማይ ኣዛዚ ሰራዊት ኮይኑ ክመርሕ ተኣዘዘ። ምናልባት እንተተሰዊኡ ጃዕፈር ቢን አቢ ጣሊብ ረዲየላሁ አንሁ ክትክኦ፣ ንሱ እንተተሰዊኡ ድማ ብዓብዱላህ ቢን ረዋሓህ ክትካእ ነቢይ ሰለላሁ ዐለይሂ ወሰለም ትእዛዙ ኣመሓላለፈ። ዘንበልበልዋ ጻዕዳ ሰንደቕ ከዓ ንዘይድ ረዲየላሁ አንሁ ተረከበት።
نبي صلى الله عليه وسلم فلما نابتي الحارث ዝተቐትለሉ ቦታ ብምብጻሕ ነቲ ህዝቢ ናብ እስላም ክዕድሙ ተላበዎም ብፍቓዶም እንተተቐቢሎሞ ሰናይ ዝኾነ ዓይነት ተጻብኦ ኣይህሉን እዚ ምስ ዘይከውን ግና እቲ እንኳ ኣማራጺ ኩናት ምዃኑ ተሓበሩ ከምዚ ብምባል ድማ ተላበዎም اغزوا بسم الله في سبيل الله قاتلوا من كفر بالله لا تغدروا ولا تغلوا ولا تقتلوا وليدا ولا امرأة ولا كبيرا فانيا ولا منعزلا بصومعه ولا تقطعوا نخلا ولا شجرة ولا تهدموا بناء بسم الله نمن قد الله أنصارتم كحديان تواقوا أبزمتا أي توافروا مركون أي تحبوا قلعون دكنستيون أي تقتلوا شماقل ويبحتاوي سبنون كمو سياتات كالوت أقوامن أي تقرصوا هنساتا الدما أي تعنوا مفناو سراويتن بخيات عبد الله بن رواحن سراويت إسلام مدلاواتو أتصافيفو كبقس مستدالوه حزب مدينة نتي سراويت نمسنبات كاب أبايتو وطيو أب قدنات أكبه أبزهم متزي حدا كاب مرحتي إتي زبقس زلو سراويت زخوني عبد الله بن رواح نبعاتو زرطبطب أبله انتاي يبكيوكم زلو مستحاتته إتي زنبعو فقر عالمن حلاف دستاتاتن زي كونه إتي النبي صلى الله عليه وسلم إنا قرأو زسمعو نجهنب تتكس آيات قدس قرآن مخانو قلتسه إتا ملختني الله صلى الله عليه وسلم زقراء أيه وإن منكم إلا واردها كان على ربك حتما مقضيا سورة المريم 71 مبرهي ترقم أودك أسب كبخاتكم حدقوا بالعليا بتي أبلع جهنم زتزرقح أمنا قتين من قد سيرات زي حلف سبيلن إزي بقدي زفتسم دنقاقي قويتا خائيو سورة المريم 19:7 نبي صلى الله عليه وسلم مستهزبي بمخان نتسراويت كسع سنشرو سنيه أسنيو إتهزبي سناي منيتو إنا قلتي لعل الله سبحانه وتعالى مسآتهم كخون إنا تمنيه أفانوهم ملختني الله صلى الله عليه وسلم دما دو إلو دعاء قبر اللهم قسقس سراويتن أب معن استقبر مييتن سراويت مسلمين نشنخ سمين قدمت إنا قسقسه معن أب استباهلو بوتا بسحه معن بسمين مس مدرشام اتداوب نشتو كتمائية أب زبوتازي مس بسحو نقص هيراكلس 100,000 رماويان سراويت كم أون كاب قبيلاتات لخم جزام بالغين بهراءن بالن استواصئه مس بيزانتاين زوجنه توساخي 100,000 عرباوي سراويت أختيتو يصبيهم مهلاو ورا بصحهم سراويت مسلمين كندز زأكل عرموششاوي سراويت كقطمهم أبقى أمرؤهم أينبرن أب كمزي كنتات انتاي عينة وساني كوسدو كمزلوهم حربتهم بزي أب تثبيتهم زيت أنها حدش كنتات النازتيو كلت ليتي أبو حدرو قاليهم نعمل أختنيا الله صلى الله عليه وسلم دبدابي لي أخنا بزحين ايتي قد منازلو سراويت نحابرو حدو دقافي سراويت يسدلنا وي بتزهبنا تئزاز نقيد كبلو رئيتهم هابو انتخنا عبد الله بن رواحة
ነቲ ርእይቶ ከምዚ ብምባል ብትሪ ተቃወሞ። አንቱም ሰባት ወላሂ እዚ ከተወግድዎ እትፍትኑ ዘለኹም ጉዳይ እቲ ተሃንጢኹም ዝመጻእኩምሉ ጉዳይ እዩ፣ ሸሃዳ ወይ መስዋዕትነት። ንብዝሒ ሰራዊትን ኣጽዋራትን ኣብ ግምት ኣእቲና ድማ ተቓሊስና ኣይንፈልጥን። ዕጥቅና እምነትና እዩ። ብኡ ገይሩ እዩ ኣላህ ክብረት ዝህበና። ስለዚ ካብ ክልተ ጽቡቓት ሓንቲ ክትጓናጸፉ ሃየ ተጓየዩ፣ ዓወት ወይ መስዋዕትነት። ሰራዊት ሙስሊሚን ናብ ጸላኢ ይጽጋዕ። ድሕርቲ ዓብዱላህ ቢን ረዋሓህ ዘስምዖ ቃል ርእይቶኦም ኣብ ሓደ ስለ ዝሰመረ ገስጋሶም ቆጸሉ እሞ ናብ ውሽጢ መሬት ጸላኢ ኣተዉ። መሻሪፍ ኣብ ዝተባህለት ከተማ ናይ ዞባ ኣልበቓእ ምስ በጽሑ ምስ ጸላኢ ተራኸቡ። ሽዑ መኣዝኖም ናብ ሙእታህ ብምቕያር ኣብኡ ከይዶም ዓስከሩ። ቁጥባህ ቢን ቀታዳህ አልዑዘሪ ረዲየላሁ አንሁ ንየማናይ ክንፊ ሰራዊት ሙስሊሚን ክእዝዝ ከሎ ጸጋማዊ ክንፊ ድማ ብዑባዳህ ቢን ማሊክ አልአንሳሪ ረዲየላሁ አንሁ ይእዘዝ ነበረ። ክልቲኦም ወገናት ኣብ ሙእታህ ተራኸቡ። ኣዝዩ መሪር ኩናት ድማ ተወልዐ። 3,000 ሰራዊት ሙስሊሚን ምስ ኣማኢት ኣሽሓት ሰራዊት ሮማውያን ተጋጠሙ። ፍጹም መግለጺ ዘይርከቦ ጅግንነት ዝተንጸባረቆ መስተንክራዊ ፍጻሜታት ኣብ ገጻት ታሪኽ ተሰነደ። ሓቀኛ ኢማን ወይ እምነት ክሳዕ ዝሃለወ ብዝሕን ዕጥቅን ሰራዊት ዓብዪ ትርጉም ዝወሃቦ ከም ዘይኮነ ብግብሪ ተመስከረ። እቲ ብመላእኽተኛ አላህ ሰለላሁ ዐለይሂ ወሰለም ኣመና ፍቱ ዝነበረ ዘይድ ቢን ሓሪሳህ ረዲየላሁ አንሁ ውሕሉል መሪሕነት ብዘንጸባረቐ ምንቅስቓስ ብምሉእ ሓይሉን መዘና ዘይርከቦ መንፈስ ጅግንነትን ተዋጊኡ ኣዋግዐ። ኣማሲኡ ሓያለ መውጋእቲ ስለ ዝዓለቦ ነቲ ዝዓበየ ስልማት መስዋዕትነት ተጎናጺፉ ወደቐ። ኣብቲ ጽዑቕ ኩናት ተጸሚዱ ዝጸንሐ ጃዕፈር ቢን አቢ ጣሊብ ረዲየላሁ አንሁ ብጻዩ ክወድቕ ምስ ረኣየ ሰንደቕ ኢስላም ተቐቢሉ ተኣምር ኢልካ ጥራሕ ክሕለፍ ዘለዎ ቅያታት ፈጸመ። ኣብቲ ዕድል ዘይህብ ጽዑጽዕ ኩናት ካብ ፈረሱ ወሪዱ ብዘሎ ሓይሉ እናተዋግዐ የማነቱ ኢዱ ተቖሪጻ ኣብ ሃዋሁ ኣንሳፈፈት። በዚ እውን ኣይተገትአን። ነታ ኣብ ምድሪ ክትወድቕ ዘይደለያ ሰንደቕ ሙስሊሚን ብጸጋማይ ኢዱ ጨበጣ። ጸጋመይቱ ኢዱ እውን ተመንጢላ ከደት። ሓቀኛ ኢማን ዝሰርሖ ተኣምር መዓስ እሞ የብቅዕ ኮይኑ ነታ ሰንደቕ ብክልተ ዝተቖርጻ ኣእዳዉ ቀርቂሩ ሓዛ። ኣብዚ ግዜ እዚ ሓደ ሮማዊ ወተሃደር ናብ ክልተ ዝመቐሎ መጥቃዕቲ ጉራዴ ፈነወሉ። ጃዕፈር ረዲየላሁ አንሁ ናብ ክልተ ተተርቲሩ ወደቐ። ድሕሪ መስዋእትዩ ድማ ብጃዕፈር አጠያር ወይ በራሪ ጃዕፈር ወይ ጃዕፈር ዚ አልጀናሐይን ጃዕፈር በዓል ክልተ ኣኽናፍ ዝተባህለ። ምኽንያቱ ልዑል አላህ ስብሓነሁ ወተዓላ ኣብታ ዘለኣለማዊት ጀናህ ከም ባህትኡ ዝበረለን ኣኽናፍ ሂብዎ እዩ። አልቡኻሪ ኣብ ዘመሓላለፎ ሰነድ ጃዕፈር ረዲየላሁ አንሁ 50 ግዜ ከም ዝተወግአ ይጠቅስ። ብድሕሪት ዝተወግኦ ቦታ ኣይነበረቶን፣ ኩሉ ብቕድሚት እዩ። ንመስዋእቲ ጃዕፈር ረዲየላሁ አንሁ ተኸቲሉ ዓብዱላህ ቢን ረዋሓህ ረዲየላሁ አንሁ ሰንደቕ ብምጭባጥ ብልዑል መንፈስ ተዋግአ። ኣብ ልዕሊ ፈረሱ ተወጢሑ ስምዒት ጅግንነት ዘበራብሩ ዓበይቲ ግጥሚ እናደጋገመ ተቓለሰ። ንሱ እውን ድሕሪ ሓያል ርብርብ ተወጊኡ ወደቐ። 3 ላዕለዎት መራሕቲ ሰራዊት ምስ ተቐትሉ ካብ በኒ ዓጅላን ሳብት ቢን አልአርቀም ረዲየላሁ አንሁ ዝስሙ ሰሓቢ ወይ ብጻይ ነቢ ነታ ሰንደቕ ብምልዓል ብቕጽበት መራሒ ክመርፁ ሓበሮም። ባዕሉ ክመርሖም ምስ ሓተትዎ ብቑዕ ሰብ ከናድዩ ስለ ዝመኸሮም ብምሉእ ስምምዕ ንኻልድ ቢን አልወሊድ ረዲየላሁ አንሁ መረፅዎ። ኻልድ ረዲየላሁ አንሁ ምኩርን ጅግና ተቓላሳይን ኣብ ርእሲ ምዃኑ ሓያል ሓንጻጺ ስትራቴጂ ኩናት ነበረ። ኣብታ መዓልቲ ምስ ጸላእቲ ኢስላም ብዘይንሕስያ እናተዋግአ 9 ሴፋት ተሰብሮ። ነቲ ኣዝዩ እናጸንከረ ዝኸደ ኩነታት ምስ ኣስተውዓለሉ ከዓ ፍልይ ዝበለ ስትራቴጂ ክኽተል መረፀ። ኻልድ ረዲየላሁ አንሁ
በቃ ዘበለ ሓንጻጽ ስትራቴጂ ምዃኑውን ብግብሪ ኣመስከረ። ኻልድ ረዲየላሁ አንሁ የማናይን ጸጋማይን ክንፍታት ሰራዊት ሙስሊሚን መዛግቦም ከም ዘቀያየሩ ገበረ። ቀጺሉ ካብ ድሕሪት ንቕድሚት እተኣቱ ሓዳስ ክፍለ ሰራዊት ብምውዳብ ሮማዊ ሰራዊት ሓድሽ ደጋፊ ሓይሊ ዝመጽኦ መሲልዎ ከም ዝርዕድ ገበረ። ጸላኢ ብዝተወደበ ኣገባብ ንኸይንቀሳቐስ ስሩዕ ኣብ ዘይኮነ ግርጭታት ጸመዶ። እዚ እናኾነ ዓብዪ ጥበብ ብዝተንጸባረቆ ብልሓት ሓይልታት ሙስሊሚን ብጥርኑፍ ንድሕሪት ንኸንሳሕቡ ዓየየ። ሮማውያን ወይ ብዛንቲዮማውያን ነዚ ሓድሽ ስልቲ ምስ ረኣዩ ኣብ ማእከል ምድረ በዳ ዝተኸርደኑ መሰሎም እሞ እግሪ ሙስሊሚን ካብ ምስዓብ ተቖጠቡ። በዚ ጥበብ እዚ ሙስሊሚን ብኣዝዩ ውሑድ ክሳራታት ናብ መዲና ብሰላም ተመልሱ። ኣብዚ ኩናት እዚ 12 ሙስሊሚን ክስውኡ እንከለዉ ብሸነኽ ሮማውያን ክንደይ ከም ዝቆሰሉን ዝሞቱን ዝፍለጥ የለን። የግዳስ ዝርዝራዊ ኩነታት ናይቲ ኩናት ከም ዘመልክቶ ምዉታቶምን ቁስላቶምን ብዙሓት እዮም። ጽልዋ ናይቲ ኩናት ወላ እኳ ንቕትለት ኣልሓሪፍ ሕነ ብምፍዳይ ተቐንሸቶ እንተዘይተሃረመ ዝናን ተሰማዕነትን ሙስሊሚን ንኽዓቢ ግና ዓብዪ ጽልዋ ኣሕደረ። ግዝኣት ሮማ ኣብቲ ግዜቲ ኣብ ገጽ ምድሪ እቲ ዝዓበየን ዝሓየለን ሓይሊ ነበረ። ህዝቢ ዓረብ ምስዚ ዓርሞሸሻዊ ሓይሊ ምግጣም ማለት ንገዛእ ርእስኻ ብፍቓድካ መዕናዊ ምዃኑ ይኣምኑ ነበሩ። 3,000 ወተሃደራት ጥራሕ ዝሓዘ መጠነ ንኡስ ሰራዊት ኣንጻር እቲ ብደረጃ ዓለም ዝፍለጥ 200,000 ሰራዊት ገጢሙ እዚ ብዘይበሃል ንእሽቶ ኽሳራ ክምለስ ምስ ተኣምር እዩ ዝቝጸር። በዚ ምኽንያት ኣዕራብ ሙስሊሚን ልዕሊ እቲ ንሳቶም ዝሓሰቦ ሓይልን ብቕዓትን ዝውንኑ ቅድሚ ሕጂ ካብ ዝተረኣዩ ሓይልታት ዝተፈልዩ ምዃኖም ክግምቱ ኣይተጸገሙን። እቲ በራሒና ዝብሎ ሰብ ልክዕ መልእኽተኛ ኣላህ ምዃኑ ንሳቶምን ብልዑል ኣላህ ይድገፉ ምህላዎም ከሰንትንዎ ጀመሩ። በዚ ድማ እቶም ዕሉላት ጸላእትን ተጸባእትን ሙስሊሚን ዝነበሩ በደው ኣዕራብ ምስቲ በብእዋኑ ዝዓቢ ዝነበረ እምነት ክተዓረቑ ጀመሩ። ከም በኑ ሱለይም፣ ኣሽጃዕ፣ ቐጠፋ፣ ዘብያን፣ ፈዘራህ ካልኦት ቀቢላታት እውን በነፃ ምርጨን ኢስላም ከም ሃይማኖተን ተቐበላ። ኩናት ሙእታህ ነቲ ምስ ግዝኣተ ሮማ ድሒሩ ዝተኻየደ ደማዊ ኩናት መንገዲ ዝጸረገ ስግረ ደባዊ ኩናት ከዓ ነበረ። ንግዝኣት ሮማን ካልኦት ርሑቓት ከባቢታትን ንምሕራር ባብ ዘርሓወ ሓድሽ እስላማዊ መድረኽ ከዓ ኮነ። ክቡራት ተኸታተልቲ መደብና ኣብዚ ናይ ሎሚ ዘቕረብናዮ ታሪክ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና ስጋብ ኣብ ቀጻሊ ትሕዝቶና ንራኸብ። بسلام كنوا وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.